ሰላማት ተዓዘብቲ፣ ሕጂ ኸዓ ተመሊስናኩም ኣለና ምስ ኢዮባ። ኢዮባ ኢለዮ ኣለኹ ካብ ሕጂ እናቃባጠርኩ መታን ክመላለስ ቀጻሊ። ሕጂ እምበኣር ንኺድ። ኣበይ ኢና ደው ኢልና ነርና ዝሓለፈ? ደው እኳ ይበልና፣ እቲ ግዜ እዩ ደው ኣቢሉና እምበር፣ መዓዝ ዘረባ ነቋርፅ ኮይና። ግን ሰምዖ ነይረ ነቲ ዝመላእናዮ ብቐዳማይ ሲ፣ ሓደ ነገር ኣስተብሂለ ብዛዕባ ነብሰይ። እዚ ዘየድሊ ናይ እንግሊዝኛ ቋንቋ ቃላት ከይተፈለጠንስ እቱ ብብዝሒ ኣትዩ ኣይፈተኽዎን። በዚ ኣጋጣሚ ንተዓዘብትን ሰማዕትን ይቕሬታ ክሓትት እፈቱ። ምኽንያቱ ብዙሓት በዚ ደስ ኣይብሎምን እዩ፣ ከምዚ ናይ ስልጣነ ምልክት ኢልካ ተእትዎ፣ ተሸጊርካ እንግሊሽ ተእቱ ገለ ዝመስሎም ሰባት ኣለዉ። ኣነ ከመይ ኢሉ ከም ዝሕወሰን ዘሎ ይፈለጥኮን፣ ደሓር ከኣ እኮ ብእንግሊሽ ቆርጠምጠም ዝብል ሰብ ኣይኮንኩን፣ ትግርኛ እየ ዝኽእል። ግን ሰልጢና እንዲና፣ ሰልጢና እኳ ኢና ኢዮባ። ማለት እስኻ ኣብ ካናዳ፣ ኣብ ኣሜሪካ ሰልጢና ኢና ደሓን። ኖ፣ ኖ፣ ንስልጣነ ኢለ እኮ የሕፍረኒ እዩ። ተወሳኺ ድማ ኣብቲ እንግሊሽ ክዛረብ ከለኹ ትግርኛ ወስኸሉ መጸኒ። ኣብቲ ትግርኛ ክዛረብ ከለኹ እንግሊሽ ይውስኸሉ። ሕጂ እንታይ እያ ዘኪሩኒ፣ እዘን ደቂ ኣንስትዮ ደኣ ኣብዚሕናየን እምበር፣ ተን ኣዴታት፣ ኣምቼ፣ ናይ ኣምቼታት ኣዴታት ሲ ምስ ዓበያ እንድየን ከይደን ናብቲ ዓዲ ኣምሓራ። ሕጂ ኣምሓርኛ ኣይክእልኦን፣ እቲ ትግርኛ ኸዓ ከምዚ ከም ገለ ዓይነት ኮይኑ። ሕጂ ስቕ ኢልካ፣ ኖ፣ ኖ፣ ሓንቲ እንታይ ክትብል ሰሚዓ፣ ጭጭ ኢልካ ቁጭ በል። ሕጂ ጭጭ ኣምሓርኛ ቁጭ በል፣ በል ከኣ እታ ቁጭ ከኣ ናብ ትግርኛ ጌራታ። ሕጂ ትግርኛን እቲ ኣምሓርኛን ሕውስውስ በል። ሓንቲ ንሳ፣ ይቕሬታ፣ ሕጂ እውን ሕውስ ክኸውን እየ። እንተ ሓዊሰ ግን ብፍታው ኣይኮነን፣ ከምዚ ከይትፈለጠካ ዝመጽእ እዩ። ተሞሊቑኒ ኸዓ ተመሊሰ ብትግርኛ ክብላ ክፍትን እየ። ሳብሪና እውን ከምኡ ሓግዝኒ። እቲ ዝገርም ንስኺ ትሕሺ ኸዓ ካባይ ኣጸቢቕኪ እቲ ዘይምሕዋስ። ስለዚ እንግሊሽ ካባይ ንላዕሊ ከም ትኽእል ፈሊጠ ኣለኹ በዚ መገዲ እዚ። ኣይ፣ ተወሳኺትለይ፣ ደሓን እንድሕር ዘይምሕዋስ ኮይኑ፣ እንድሕር ሓደ ሰብ ጽሩይ ይዛረብ ኮይኑ ብሓደ ቋንቋ፣ ክእለት ናይቲ ካልእ እውን ኣለዎ ዝብል ግምት እየ ኣሕዲረ። ግምት እዩ፣ ግምት እዩ። እሳ ክጠቕሳ ደልየ። እዋ፣ ትውስኺ ኣለኪ ድዩ እዚ? ኖ፣ ኖ፣ ኣነስ እንታይ ክብል ደልየ ሲ፣ ኩሉ ግዜ እውን ኣነ ናይ ተኪኤ ተስፋይ መዝገበ ቃላት እየ ዝውከስ። ከም ገለ እንድሕር ጠፊኡናስ፣ ምኽንያቱ ናይ ስነ ኣእምሮ ገለ ክትዛረብ ከለኻ ቀሊል ኣይኮነን ኩሉ ትግርኛ ክንገብሮ። ሕጂ ገለ ተይልናሲ እስከ ኢልካ ኸዓ እናተምሃርና ኢና ንኸይድ ዘለና ክብል ኢለ እየ። እወ፣ እወ፣ ሓሳብ ደሓር፣ እወ፣ ናቱ መነጻጸሪ ብትግርኛ ቃል ብቓሉ ምትርጓም ኣነ ብዙሕ ኣይመርጾን እየ። ኣብ ክንድኡ ነቲ ሓሳባት ምግላጹ ብትግርኛ ጌርካ ሓይሽ። ጽቡቕ። እምበር ልክዕ ኣብኣ ተተርጒምካያ፣ ሓደ ግዜ ጥብቆ እናበሉ ዝዛረቡ ነይሮም ሲ፣ እንታይ እያ እዛ ጥብቆ? ምርዳእ ኣብያትኒ። ሕጂ ኣታችመንት ማለት ምዃና ደሓር፣ ነታ ኣታችመንት ተርጒመ ምስ ኣበልኳ ጥብቆ ምዃና፣ ግን ጥብቆ ኢልካዮ ኣብ ቋንቋና ሲ ኣይክርድኦን እዩ እቲ ሰብ። እንታይ እዩ እሞ ጥብቆ እዩ ክብል። ሕጂ ብዛዕባ ቋንቋ ካልእ ክስታይ እዩ፣ ግን ናተይ ቅድም ከጻሪ እሞ እታ ትግርኛ። ካልእ ብዛዕባ ሓንጎል ተዛሪብና ነርና ሲ፣ ሓንጎል ድዩ ዝሓስብ ዋላ ካልእ ጽልዋታት ከ? ሕጂ እዚኣ ጸቒጥና ኣይተዘረብናላን። ሓንቲ ጽሕፍቲ እውን ሰዲደልኪ ነይረ። እዚ ንሕና ሲ ብብዙሕ ነገራት ዝቖምና ኢና። ሰብ ክበሃል ከሎስ፣ ከምዚ ኣካልና ወይ ኣካልን ኣእምሮን ገለ ጥራይ ንብሎ ዘይኮነስ፣ ክንደይ ባክተርያ፣ ክንደይ፣ ኣውራ ካብቶም ናትና ዋህዮታት ንላዕልስ እቶም ተህዋሳት ድዮም ዝበሃሉ ሕጂ እቶም ባክተርያ፣ ካብቶም ናትና ሰልስ ንላዕልስ እቶም ቁጽሪ ባክተርያ ይበዝሕ ይብልዎ ኣለዉ። ሕጂ ብፍላይ ከኣ ኣብ መዓናጡና ኣብ ከብድና ዝርከብ። ሕጂ እንታይ ትምገብ ሲ ኣብ ሓጎስካ፣ ኣብ ኣተሓሳስባኻ፣ ኣብ መንፍዓትካ ኣበርክቶ ኣለዎ ዝብል ኣረዳድኣ ኣምጺኦም። ሕጂ ምስታ ብቐዳማይ ንብላ ነበርና ሲ፣ ወይለይ እዚኣ እባ ተራጉዳ እያ ኢለ። ከባቢኻ እንታይ እናተመገብካ ዓቢኻ? እንታይ ይሰማዓካ ኣብ ከብድኻ? ደሓር ከ ኣብ ካልእ መፂኻ ከዓ እቲ ካልእ መግቢ ክመፅእ ከሎ እንታይ ዓይነት ነቶም ዘለዉካ ባክተርያ ከመይ ተኸናኺንካዮም ወይ ከዓ ኣብሪስካዮም ሲ ኣብ ጥዕና ኣእምሮኻ ግደ ኣለዎ። ምክንያቱ እቶም ባክተርያ ምሳና ነይሮም፣ ምሳና ከዓ ኢቮልቭ ገብሩ፣ ምሳና ከዓ እንዳተመሓየሹ ዝመፁ ቅድሜና እውን ዝነበሩ እዮም ዝብሎ ኣብቲ ናይ ኤቮሉሽን። ሕጂ እዛ እምሮና ክነጥዐ ክንብሎ ከለና ብተራፒ ጥራይ ሲ፣ ብተራፒ ጥራይ ክኸውን ይኽእል ድዩ ወይሲ በዚታት እውን ከመይ እዩ ክልቲኡ ዝማላላ? ፅቡቅ ሕቶ እዩ። ኖ ኖ፣ ክስታይ እንዲ ሓቅኻ ቋኻ እቲ ኣእምሮን ኣካላትን ስኒ ማይንድ ባዲ ድብሎ፣ ቅድሚ ኣብዚ ናይ ስነ ልቦና መፅናዕቲ ገለ ክትምሃር ገለ ከለካ መጀመርያ ስኒ ርድኢት ሲ ከም ዘይነበረ እዩ ዝንገር። እቲ ኣካላትና በይኑ፣ እቲ እምሮና በይኑ፣ እቲ ሓንጎል እውን ኣካላትና እንድዩ፣ ግን እቲ እምሮ ዝበሃል ሓሳብ ከዓ በይኑ። ሕጂ ሓሳብ ንኣካላትና ኣይፀልዎን፣ ኣካላትና ከዓ ኣተሓሳስባና ኣይፀልዎን ዝብል ርድኢት እዩ ነይሩ ነዊሕ እዋን። ደሓር ግን ወላቶም ሓኻይም ከማን እቶም ሕክምና ክገብሩ ከለዉ ወላ ኣብዚ ናይ መጥባሕቲ ክገብሩ ከለዉ ሰባት እንታይ ይስምዖም፣ እቲ ስምዒቶም ከመይ ገይሩ ነቲ ክስታይ ይፀሎም፣ ነቲ ናቶም ኣካላቶም ገለ ዝብል ብዙሕ መፅናዕ ምስ ገበሩ ሲ ሕጂ ሲ ወላ ሓንቲ ዘማጎት ከም ዘይብሉ ኣካላትና ንእምሮና ይፀልዎ፣ እምሮና ከዓ ኣካላትና ዝብል መደምደምታ በፂሖም ኣሎ ማለት እዩ። ሕጂ ንሱ ሲ ይፃላሎ ምዃኑ ግን እቲ ናቱ መስርሕ ሕጂ ንኣብነት ኣብዚ ናይ ቃዝኖት ዲፕሬሽን ክበሃል ከሎ ሲ ቅድሚ ናብቲ ተሓሳስባ ዓይነት እቲ ጉጉይ ኣተሓሳስባ ዝበሃል ወይ ዘይጥዑይ ኣተሓሳስባ ናብ ቃዝኖት ዘምርሓካ ቅድሚ ምፍታሽ ከማሲ ንኣካላዊ ለውጥታት ትገብሮ ብዙሕ እዩ ኣብቲ ናይ ተራፒ ዝግበር ማለት እዩ። ፍወሳ ዝዝረበሉ ሕጂ ንኣብነት ኣመጋግባ ብዙሕ ሰብ ሸለል ገለ ንብሎ ኢና፣ ተመጣጠነ ምግቢ ግን ዓብዪ ተራ ከም ዘለዎ ኣብቲ ናህና ሙድ ናይ ለውጢ እቲ ስምዒታት ናይ ቃዝኖት ከም ዝኾነ። ሕጂ ንኣብነት ምንቅስቃስ ኣካላት ገለምታሲ እንድሕር እዚ ጌርና ኣካላትና እንድሕር ሃኒፅና ሲ እንድሕር ናተይ ቃዝኖት ንበሎ ካብ 0 ክሳብ 10፣ 10 እንድሕር ነይሩ ዝለዓለ ሲ ዳርጋ ፍርቅስ ከሕሾ ክእል እዩ ብናይ ኣካላት ጌርና፣ ግን ብሙሉእ ግን የዐርዮ ማለት ኣይኮነን። ሕጂ እቲ ናይ ኣካላትና ዘለዎ ተራ ኣለዎ ኣብቲ ናይ ኣእምሮ። ንሱ ምስ ገበርካ ከዓ ጥዑይ ኣካላት፣ ጥዑይ ኣመጋግባ፣ ጥዑይ ዝበልካዮም እቲ ናይ ውሽጥና ናይ ጨጎራና ዘሎ ባክተርያ ዲና ክንብለቶም ገለ ንዓና ዝሕግዙ ኢሎም ኩሉ እንድሕር ተመዓራርዩ ደሓር እቲ ተሓሳስባ ከዓ ሽዑ እሱ ሽዑ ክስታይ ይገብሮ ምቹእ ባይታ እዩ ዝፈጥረልና። ኣካላትና ጥዑይ ስለ ዝኾነስ ነቲ ሓሳብ እውን ክንብድሆ ማለት እዩ። ደሓር እንታይ ይገብር ኣለኹ ኢልካ ንነፍስኻ ንክትፍትሽ ከማን ሓይሊ ናይ ኣካላት ከድሊ እዩ ማለት እቲ ኤነርጂ ዝበሃል እቲ ፀዓት ምስኡ ይተኣሳሰር እዩ ክብል ኢለ። I don't know መሊስያ ተኮይነ። ያ፣ ቦቶስተ ካልእ እዚ ናይ ተራፒ ሕጂ ኣነ ንኣብነት ናባኺ መፅእ ተራፒ ደልየ ሰብ ብዙሕ ግዜ ኦኬ ቅድሚያ ምልስ ኢላ ዛረብ፣ ንሕና እዞም ፀለምቲ ኣብ ሰሜን ኣሜሪካ ንነብር ፀለምቲ ቆርበት ማለት እዩ፣ ተራፒ ንፈርሖ ኢና። ብዙሕ እውን ኣይጥቀመሉን እዩ ኣብ ፀዓዱ ወላ ዝኾነ እቲ ዋላ ሓንቲ ሽግር ዘይብሉስ ከይዱ ንተራፒ የርየ ገለ ኢሉ የዕልል እውን ንኸዕልሉ ንኸዱ ተራፒ ምስ ተራፒ ምርኻብ ኩሉ ግዜ ከም ሓደ ንቡር ቅቡል ነገር እዩ ዝውሰድ። ዋና ግን ኣእምሮ ተባላሽ ድዩ ወይ ከይትብሎ ወይ ከዓ ንሓደ ሰብ ከፊትካ ኩሉ ነገር ክትዛረብ ካብ ዘይምድላይ ተላዕለ ናብ ተራፒ ከይዱኒ ሰብ። ካብኡ ዝገደደ ድማ እዚ እቶም ፀለምቲ ኣሜሪካውያን ከም ዝመስለኒ ፈውሲ ይመርፁ ካብ ተራፒ። ንሕና ከዓ እሞ ፈውሲ እውን ኣይንወስድን ኢና። ዝኾነ ድሕሪ ናይ ኣእምሮ ክስታይ ኣለካ እሞ ዲፕሬሽን ኣለካ እዚ ውሰድ ክበሃል ከሎስ ዋ ከፀልሉን እዮም ገለ ኢሉ ፈርሕ ሰብ። ድሓር ፈውሲ ወስድ እዩ ዝበሃል ሰብ እውን ሓደ ክስታይ ትግልሎ ኢኻ። እዚ ኣይጠዓየን። ሕጂ ኣብቲ ረዳዳእ ናይ ኣእምሮ ከም ዝኾነ ሓንጎልሲ ከም ዝኾነ ኦርጋን እንታይ እዩ ዝበሃል? ኦርጋን እንታይ እሞ ብኣካሊት ድዩ ዝበሃል ብትግርኛ ኣለዎ ክስታይ ይመስለኒ። ኣካሊት እዩ መስለኒ። ይመስለኒ። ሕጂ ከም ዝኾነ ስቶማኮኻ ክትሓምም ከለኻ ወላ እግርኻ ክትሓምም ከለኻ ትፍውሶ። እሱ ከዓ ነቲ ናይ ነዝዕታት ምዝባዕ ከዳኣልካ እውን ኣብ ፈውስ ክትወሃብ ትኽእል ኢኻ ንተወሰነ እዋን። ሓደ ሰብ ፈውስ ወሲዱ ማለት ሲ ክስታይ ኮይኑ ማለት ኣይኮነን። ከምዚ ዘይምለስ፣ ኣብ ዘይምለስ ኩነታት ኣትዩ ማለት ኣይኮነን። ኣብዚ ብክፉት ክዛረብሉ ፈውሲ ስለ ዘይወሰድኩ እኮ እያ ከምዚ ኮይና ውዒለ ገለ ክብሉ እውን ትሰምዖም። ሕጂ እዚ ፅሉል ኢሉ እዩ ዝሃድመካ። ኣብ ካልኦት ከምኡታት ክወስዱ ኣብ ናይ ዓድና ሕጂ እንድሕሪ ፈውሲ እኳ ወስድ ይሲ ባዕላስ ከም ሓንቲ መገለሊት ከም ሓደ መፅረፊ ክስታይ እዮም ዝወስዱ ዝጥቀሙላ። ሕጂ ብዛዕባ እታ ፈውሲ ሓንቲ ጉዳይ ኣላ። እዛ ናይ ተራፒ እቲ በፂምና ስለ ዘይንደፍሮ ኣብ ተራፒ ሲ እቲ መስርሕ እንታይ እዩ ማለት ተራፒ ካብ ተራፒስት እንታይ ክፅበ ኣለዎ ሰብ ምፅእ ኢሉ ንስኺ መልስታት ክትብዮ ድዮ ክፅበ ወይ ሕጂ እቲ መስርሕ ናይ ምፍዋስ ሲ ከመይ ምዃኑ እስኪ ኣብለያ። ድሓር እዚኣ ምስ መለስኩ ክንዓፅዋ ክንፍትን ኢና፣ ምክንያቱ ሓፂር ሓፂር እቲ መደባትና ክኸውን። እዚ ናይ በታ ክስታይ ፈውሲ ክጅምር ዮባ እታ ናይ ሳይኮትሮፒክ ሜዲኬሽን እዮም ዝብልዎ ንናይ ኣእምሮኻ ክሕክም ወይ ክፍውስ ኢሉ ዝስራሕ ዓይነት ፈውሲ። ሕጂ ብብዝሒ ብዝቐረባ እዋን ከማን ሰምዕ ነይረ ከምዚ ክዛረቡ ከለዉ ንሕና ኣብቲ ሞያ ኣብቲ ዓውዲ የለና ናይ ስነ ኣእምሮ ግን ብተመኩሮና ገለ ኢሎም ክዛረቡ ከለዉ ሓደ እቲ ፅቡቑ ሰብ ክዛረብ ይጅምር ኣሎ ናይ ኣእምሮ ጥዕና እናበለ ግን ተደጋጋሚ ዝሰምዓ እንታይ ኣላስ ፈውሲ ከይትወስዱ ተወሲድኩም ክትውለፉ ኢኹም ገለ መለ ድብል ከምኡ ማለት ሲ ካበይ መፅኡ ሲ ከምዚ ብዱብድቡ ገሊኡ ከዓኒ ከይትወስዱ ምክንያቱ እቲ ምስ ወሰድኩም እቲ ፈውሲ ሲ እቲ ናቱ ዘምፅኦ ሳዕቤን እቲ ሳይድ ኢፌክት ዝበሃል ማለት እዩ ናይቲ ፈውሲ ምስ ወሰድካ ምስኡ ዝመፅእ ሳዕቤና ስኒ ሕጂ ናይ ቃዝኖ እንተኮይኑ ዲፕሬሽን ስኒ እቲ ፈውሲ ትወስዶስ ነፍስኻ ከተጥፍእ ሲ ዝያዳ ይገብረካ ነፍስኻ ኣጥፍእ ኣጥፍእ እብለካ። ሕጂስ ነቲ ዘሎ ምልክታት ናይ ቃዝኖ ስኒ የጋድዶ እዩ ገለ ዝብል ኣሎ። ሕጂ ገሊኡ ኣሎ እቲ ከምኡ ዝገብር ፈውሲ ኣሎ። ከምኡ ስለ ዝገብር ገሊኡ ፈውስታት ኣሎ፣ ኩሉ ኣይኮነን። ምስ ወሰድካዮስ እንድሕር ኣነ ናይ ነፍሰይ ከጥፍእ ዝብል ሓሳባት ኣለንስ ንዕኡ ሓፍ ዘብሎ ሓደ ክልተ ፋውስ ክህልዋ ክእላ እየን። ግን ንሱ ከዓ ብስርዓት ነጊሮም ሰብ ክህልወካ ከም ዘለዎ ገለ ቢሎም ሓቢሮም ንክንዲ ዝውሰዶ ተመላለስ ቀፃሊ ናብ ሳይካትሪስት ማለት ኢሎም ብስርዓት እዮም እቲ መምርሒ ድህቡኻ። ስቕ ኢሎም ኣይኮኑን ድህቡኻ። ግን ኩሉ ፈውሲ ከዓ ከምኡ እዩ ማለት ኣይኮነን። ሕጂ ሲ ክስታይ ከምዚ ብድብድቡ ብሓፈሻ ምዝራብ ገለስ ቁሩብ ከነወግድ ኢለ። ምክንያቱስ ብዙሕ ኣፋውሲ ዘሎ ናይ ምንታይ ፈውሲ እዩ፣ ብኸመይ ኣገባብ ትወስዶ፣ እንታይ ዓይነት ሕጂ እኮ እቲ ሳይድ ኢፌክት ክበሃል ከሎ እቲ ናቱ ዘምፅኦ ጎናዊ ሳዕቤን ዝበሃል ስኒ ሕራይ ክብል ተኮይነ ኣነ እኮ እቲ ናተይ ዘለኒ ሕማም ዝያዳ ኣስጋኢ ስለ ዝኾነ እኳ እየ ነቲ ምስኡ ዝመፅእ ሳዕቤን ስኒ ይኹን ወላ ድብል። ሕጂ ንኣብነት ሲ እንድሕር ናይ ኮቪድ ምሽ ተኸተቡ ንበሃል ነርና፣ ክኽተብ ዶ ኣይኽተብን? እስከ እንድሕር ተኸቲበ ዘምፅኦ ሳዕቤን ገለ ከም ዝኾን ይኽእል እዩ፣ ከምዚ ከኣብሉ ኣለዉ እቲ ዝበሃል ዝነበረ ሰብ ሓቂ ድዩ ሓቅን ገለ ኢልካ ትፈርህ ገለ እንድሕር ዘይተኸቲበ ከዓኒ ክመውት ይኽእል እየ። ሕጂስ ምማት ዶ ሕሸኒ ወላስ ተኸቲበ ግን ገለ ሳዕቤናት ደሎ? ከምኡ ኢልና እኳ ኢና ከነወዳድሮ ዘለና እምበር 100 ካብ 100 ዝበሃል ነገር የለን። ግን ሕጂ ከምኡ ኢሎም እቶም ሓኻይም እዚ እንሀለ ፈውሲ ግን ከምዚ ዓይነት ሳዕቤን ኣለዎ ክብሉ ከለዎ ስኒ ነቲ ሳዕቤን ሲ ክትቅበሎስ ድሉው ኢኻ ማለት ኢሎም እዮም ዝሓስቡ። ምእንቲ ነቲ ዝዓበየ ክትሐዊ ንሳ እኮ እታ መጎት እታ ርትዓዊት ዝኾነት ሎጂክ ንብላስ ንሳ እያ። እምቢ ክንብል ንኽእል ኢና፣ ግን ብኸምኡ እዮም ዘዳልውዎ። ክርድኣና ኣለዎ፣ ክንሓትት ኣለና ከዓ ብደቂቑ። እዚ ወሲደ ወላ ወልፊ ከምፃለይ ኢለ ክፈርሕ ክእል እየ። ምሕታት እኮ ፅቡቅ። ነቲ ሓኪም ክውለፍ ድየ እንድሕር ኢለካ ሓኪም ኮንካ ሲ እወ ወይ ኖ ኖ ክትብለኒ ኢኻ፣ ሓቂ ኢኻ ክትነግረኒ እኮ። እወ ተኮይና ከዓ ሽዑ ባዕለይ ከዓ እቲ ሕቶን መልስን ንሱ እዩ እቲ ዘድሊ ክብል ኢለ እየ። ካብ ፈሪህና ኦ ኣይትውሰዱ ገለ መለ። እዚኣ ናይ ፈውሲ ማለት እያ። ጥቕሚ ኣለዎ። ኩሉ ግዜ ኣይኮነን ከዓ ጥቕሚ ዘሎ ማለት እዩ። ኣለዎ ኩነታት እቲ ንሕና ናይ ኣእምሮ ፀገም እቲ ዲግሪኡ ልዕል ክብል ከሎ ብዘይ እቲ ፈውሲ ክንሓስብ ክንፍትሽ ኣብ ዘይንኽእለሉ ደረጃ ክንበፅሕ ከለና እቲ ፈውሲ ሲ ከምዚ መህዲ እዩ፣ ከምዚ መተንፈሲ ንኩሉ ግዜ ንወስዶ ኣይኮነን እቲ ዝበዝሕ ኣፋውስ ማለት እዩ። ደሓር እቲ ናይ ተራፒ ዝበልካኒ ዮባ ከዓ እቲ ፍወሳ ኢና ንብሎ እቲ ተራፒ ንሱ ከዓ ምኽሪ ኣይኮነን። ኣብቲ ናይ ባና መንታል ሄልዝ እውን ገሊፀ ነይረ። ሰብ ምኽሪ ኮይኑ እዩ ዝስምዖ። ምኽሪ ሲ ኣነ ሲ ወላ 1000 ግዜ 30 ዓመት ተማሂረ ኮን ኣብ ቤት ትምህርቲ ሲ ወላ ዲግሪታት ደለንስ ሰብ ንሰብ ክምኽሮስ መሰል ኣሎ የብሉን ይብሉ። ምምካር ማለት እኮ ንዓ ድበልኩኻስ እሺ በል ማለት እኮ እያ ምኽሪ። ምኽርስ ወላ ብዘይቶም ፕሮፌሽናልስ ብዘይቶም ቶም ናይ ኣብ ሞያ ዘለዉ ከማን ክውገድ ኣለዎ በሃሊት እየ። ወላ ኣብ ምሕዝነት ሰብ ንሰብሲ ክምኸሮ የብሉ። ምክንያቱስ ኣነ ተመኺረካሲ ንዓ ናባይ ማለት እያ እኮ ክሰምዓካ እየ ዘለኒ እምበር እቲ ምኽሪ ዝበሃልስ ነወግዶ። ምኽሪ ኮነን ተራፒ ፍወሳ ክበሃል ከሎ እቲ ዓቢ ናቱ ክስታይ እቲ ኣክቲቭ ሊስኒንግ ዝበሃል ምስማዕ እዩ። ምክንያቱ ካልእ መዓልቲ ክንዛረበሉ ንኽእል ኢና። ካብ ንኣሽቱና ጀሚርና እቲ ኣቴንሽን ዝበሃል እቲ ሙሉእ ኣተኩሮ ሙሉእ ኣቓልቦ ገይሩ ዝሰምዓና ሰብ ስለ ዘይነበረ ወለድና ኮኑ ወላ ኣሕዋትና ኩሉ ግዜ ጎደሎ ኮይኑ ዝስምዓና። ሕጂ ካብቲ ናይ ፍወሳ ወይ ተሕውየት ክንብሎ ከለና መጀመርያ ዝደሊ እቲ ሰብ ተጎዲኡ ደሎ ክስማዕ እዩ ዝደሊ። ብኣይና ንጅምር ማለት እዩ። እቲ ኣክቲቭ ሊስኒንግ ዝበሃል። ብድሕሪኡ እቲ ናይ ፍተሻ መስርሕ ከዓኒ ብሕቶ ጌርካ ነቲ ሰብ ከም ተዋጥሮ ክንብል ንኽእል ኢና፣ ቻለንጅ ክትገብሮ ወይ ከዓ ከምዚ ብሕቶ ጌርካስ ነቲ ዘይረኣዮ ነቲ ጸልሚትዎ ዘሎ ጎኒ ወይ ከዓ ሓሲቡሉ ዘይፈልጥሲ ተተሓሳስቦ ተፋትሾ ማለት እያ። ንሳ እያ ብሓጺሩ እታ ፍወሳ ትበሃል። ኣሕጽር ኣቢለ እየ ዝገልጾ ዘለኹ። ያ ጽቡቕቲ መሊስክየን ኣላ። ካብዘን ክልተ እንታይ ተረድየ፣ ምናልባት ተጋጊት ኮይነ ከዓ መሊስ ክትእርምኒ። ኢልና ኢልና ሲ እቶም ቀንዲ ሓካይም ነብስና ባዕልና ኢና። ወላ ምስቲ ሓኪም ፈውሲ ክበካ ከሎ እውን ምስኡ ክትሰርሕ ኣለካ። እንታይ እቲ ሳዕቤን? ምክንያቱ ንነፍሲ ወከፍ ሰብ ይፈላለ እዩ። ዋላ ባኻ እውን ሓድሽ ሳይድ ኢፌክት ሳዕቤን ክህልዎ ይኽእል። ስለዚ እንታይ ኮይኑ፣ እንታይ መፂኡ፣ እንታይ ከመይ ይገብረካ ኣሎ፣ ድሕሪኡ እቲ መጠን እቲ ዶዝ ከዕብዮ ድዩ ከንእሶ፣ ምስኡ ኮይንካ ኢኻ ብሓንሳእ ኢኹም ትሰርሑ። ምክንያቱ ዝያዳ እዛ ነብስኻስ ምሳኻ ነዊሕ ዓመታት ጸኒሓ ኣላ። ትፈልጣ፣ ኣብቲ ትፈልጦ ጉዳይ እዩ መፂኡ ዘሎ። እቲ ዶክተር ወፃእተኛ እዩ። ብዙሓት ማለት ካባኻ ወፃኢ ዘሎ ኣብ ብዙሓት እዩ ከዓ ዝፍተን እቲ ኣፋውስ ነናቱ ስታይ ክህልዎ እዩ። ኬሚካላት እዩ ዝኣቱ ዘሎ። ምስ ናትካ ኬሚካል ከመይ ተኻይዱ ብሙሉእ ናትካ ኣይመርመሮን ኣሎ፣ ግን ብስምዒታትካ ንስኻ እውን ክትፍትሽ ትኽእል ኢኻ፣ ምስኡ ብሓንሳእ ክትሰርሕ ትኽእል። እታ ተራፒ ድማ ከምታ ዝበልክያ ነቲ ሰብሲ ፈውሱ ንክረክብ ምሕጋዝ፣ እቲ እንዳፈተሸ እንዳፈተሸ መብዛሕትኡ ግዜ እኮ ሽግራትና መፍትሒኦም እውን ንረኽቦ ኢና። መዓስ ኢና ንሃድእ፣ መዓስ ኢና ጽቡቅ ጌርና ምስ ነብስና ንተዓረቕ ኣይንፈልጦን እምበር ግዜያትስ ኣሎ። ሕጂ እዛ ናይ ምኽሪ ዝበልክያ ካልእ ግዜ ክንዘራረበላ፣ ኣነ እውን ብዙሕ ተሕስበኒ ጉዳይ እንድያ ነይራ። እዚ ምኽርታት ዝወሃብ መመሊሱ ኣብታ ትመጽእ ኮም ኢልና ከነዕልል። ሎሚ መዓልቲ ከይተኻታዕና ኢና ወዲእናያ መስለኒ። ከይተኻታዕና ሓጺራ። ኣብታ ካልኣይቲ ከዓ ምናልባት ገለ ግጭት ክፍጠርሲ ተስፋ ገብር። እዋ ክደሓና ጆ ክንጋጮ ኢና፣ ግዜ ኣሎ እንድዩ። ሓንቲ ክውስኽ በዛ ከም ሓበሬታ ማለት እዩ። ኣብዚ እዋን እዚ መፂኡ ዘሎ ናይ ፈውሲ ፍርሂ ስለ ዘሎ፣ ድሓር ከዓ ፍርሂ ጥራይ ዘይኮነ ሰብ ከዓ ገሊኡ ኣሎ። ወላ ኣብቲ ኣነ ክሰርሕ ከለኹ ሲ ሓሙሽተ 10 ዝኾነ ፈውስ ናይ ንበሎ ናይ ቃዝኖት ድዩ ናይ ጭንቀት ድዩ ኣንግዛይቲ ዝበሃል ይፍቱን ይፍቱን እሞ ደይሰርሓሎም። ምስቶም ሳይካትሪስት ኮይኖም ከዓ ዛረቡ ኣይሰርሓሎም። ሕጂ ይደኽሙ። ሕጂ እቲ ናህና ከምቲ ዝበልካዮ እቲ ናተይ ኣካላትን ናትካ ኣካላትን ናይ ካልኦት ዓሌት ኣካላት እቲ ናቶም መስርሕ እቲ ውሽጦም እቲ ናይ ጀነቲክ ሜክኣፕ ስለ ዝፈላለ፣ ስፔሻሊ ከዓ ናይ ጸለምቲ ዘበልና ከዓ ስለ ብብዝሒ መጽናዕቲ ዘይገበረ ንክሰርሓልና ክንደይ ኢና ላሕ ንብል። ሕጂ ክስታይ ዝበሃል ኣሎ፣ እዚ ናይ DNA እዚ ክስታይ እዚ ጂን ሳይት ትበሃል ኣላ ሓንቲ ዌብሳይት ከማን ሓንሳብ ብዙሓት ዝጥቀሙላ። ኣብኡ ከድካስ እዚ ናይ DNA ተስት ትገብር እሞኒ እቲ ናትካ እንታይ ዓይነት ፈውሲ እዚ ናይ ኣእምሮ ማለት እዩ፣ እዚ ናይ ሳይኮትሮፒክ ሜዲኬሽን ዝበሃል ስኒ ኣየናይ ምስቲ ናትካ DNA ማች ዝገብር እሞ ምስ ወሰድካዮ ሲ ክሰርሓልካ ዝኽእል ስኒ ዝርዝር ህቡኻ። ኣብኡ ኢና በፂሕና ዘለና። ሕጂ ስኡ ኢልካስ ኣይትፍትንን። እንድሕር ናይ ቃዝኖት 20 ኣለዋሲ 20 ክትፍትንሲ ክንደይ ኢኻ ትሓልፍ ዘለኻ ኖ? ሕጂ ኣብቲ ናትካ በቲ ናይ DNA ተስት ገይሮም ብቕልጡፍ እዩ ዝመፅእ። እዚአን እየን ምሳኻ ዝወሃዳ ብሉካ፣ ካብኡ ምስ ወሰድካስ ይሰርሓልካ። እሱ ከም ዘሎ እየ ክዛረብ ደልየ በቃ። ሕራይ እምበኣር ተዓዘብቲ፣ ሎማዓንቲ ከምቲ ዝበልናዮ ሕፅር ሕፅር ዝበለ መደብ እንድዩ። ዝመፅ ዘሎ ካልእ ኣርእስቲ ሒዝና ምስ ኢዮባ ቁሩብ ቆዮቓ ዘሎ ክንሕውሰሉ ብተስፋ ንፅበ።